ኣብ ዞባ ደቡባዊ ቀይሕ ባሕሪ ተጠቃምነት ህዝቢ ኣብ ትካላት ጥዕና ዕቤት ምምዝጋቡ ውጽኢት ዝተኻየደ ጎስጓሳትን ንጥፈታት ከባብያዊ ጽሬትን ምዃኑ ምምሕዳር እቲ ዞባ ኣብ ዘካየዶ ገምጋም ተገሊጹ። ኣብ ዓመተ ትምህርቲ 2013-2014 ውጽኢት ተምሃሮ ዝምስገን እኳ እንተነበረ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ግን ምስቲ ኣብ ጽላት ትምህርቲ ዝግበር ወፍሪ ብምንጽጻር ትሑት ስለ ዘሎ፣ ዕቱብ ምክትታል ክካየደሉ ከም ዝግባእ በሪሁ። ኣብ መላእ እቲ ዞባ ንዝቖማ ኮሚተታት ማይ ዝተዋህበ ስልጠና፣ ንዘጋጥም ምብልሻው ንምዕራይ ተባሂሉ ካብ ማእከላይ ቦታ ክኢላ ንምምጻእ ንዝነበረ ጉዕዞን ሃልክን ኣብ ርእሲ ምውጋዱ፣ ዝተዋደዱ ፕሮጀክታት ናይ ነዊሕ ግዜ ኣገልግሎት ንኽህቡ እውን ዝሕግዝ ምዃኑ ኣብ ዝቐረበ ጸብጻብ ተሓቢሩ። ኣብቲ ኣኼባ ኣብቲ ዞባ ዝርከቡ ቅርስታትን ዘለዉ ኩነታትን ንምፍላጥን ብግቡእ ዝዕቀበሉ ኩነታት ንምፍጣርን ዝሕግዝ ዳህሳስ ከም እተኻየደ ክግለጽ እንከሎ፣ ትካላት ወሃብቲ ኣገልግሎት ጽፉፍ ኣገልግሎት ንኽህቡ ዝተኻየደ ጻዕርታት ዘተባብዕ ውጽኢት ይርከቦ ከም ዘሎ ተገምጊሙ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ገርጊስ ግርማይ ኣብ ዘስምዖ ቃል፣ ኣብ ንኡሳን ዞባታት ደቡብን ማእከላይን ዳንካልያ ዘሎ ሕርሻዊ መሬት ተሓሪሱ ብዛዕባ ዝዝርኣሉ ኩነታት መብርሂ ድሕሪ ምሃብ፣ ኣብ ሕርሻ ብሓፈሻ ምልማዕ ጀራዲን ድማ ብፍላይ ዝነጥፉ ንምትብባዕን ንምሕያልን ናይ ስልጠናን መሳለጥያን ዝሓገዝ ክግበረሎም ምዃኑ ኣነጺሩ። ሓረስቶት ዝናብ ክረማት ኣብ ርሕቦም ብምውዓል ብርኩት ምህርቲ ንምሕፋስ ጻዕርታቶም ከሐይሉ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ምስ ወከልቲ ህዝቢ ማይ ድማ ኣብ ዘካየዶ ርክብ ኣዘኻኺሩ። ኣብቲ ንኡስ ዞባ ብሓፈሻ ውሕስነት መግቢ ንምርግጋጽ ንዝተኻየደ ንጥፈታት ዘመጎሰ ኣቶ ኤፍሬም፣ ውጽኢታውነቱ ክብርኽ ምእንቲ ሓረስቶት ኩነታት ዝናብ ኣብ ግምት ብምእታው ጥብ ዝበለት ማይ ኣብ ግራውቶም ከም እትተርፍ ክገብሩን ምስ መሬቶም ዝሰማማዕ ኣዝርእቲ ክጥቀሙን ጸዊዑ። ብሕጋዊ ኣገባብን መስርሕን መሬት ምጥቃም ግቡእ ምዃኑ ዘነጸረ ኣመሓዳሪ ዞባ ደቡብ፣ ብኢደ ዋኒንካ ዝግበር ተጠቃምነት መሬት ዘይሕጋውን ዘሕትትን ምዃኑ ብምምልካት፣ ኩሉ ኣብ ልዕሊ መሬት ዝግበር ሕርሻዊ ይኹን ካልእ ንጥፈታት ብኣፍልጦ ዝምልከቶ ኣካል ክኸውን ከም ዝግባእ ኣስሚሩሉ። ብዘይካዚ፣ ማይ ድማ ብዘለዋ ስትራቴጂካዊ ኣፍደገታትን ጥጡሕ ጽርግያን ንንግዳዊ ንጥፈታት ምችእቲ ብምዃና፣ ሰብ ጸጋ ነዚ ብልጫታት እዚ ተጠቒሞም ኣብ ዝተዋፈረሉ ጽላት ቁጠባ ኣበርቲዖም ብምስራሕ፣ ኣብ ሃገራዊ ቁጠባ ኣበርክቶኦም ከዕዝዙ ተላብዩ። ኣብ መወዳእታ ተሳተፍቲ፣ ህዝቢ የማናይ ኢድ ልምዓታዊ መደባት ኮይኑ ተርኡ ንምዕዛዝ ቀጻሊ ጎስጓሳትን ኣስተምህሮታትን ክካየድ ብምዝኽኻር፣ ምስ ብዝሒ ነበርቲ ብምንጽጻር ኣብ ትካላት ጥዕና ዘሎ ሕጽረታት ፍታሕ ክናደየሉ ተማሕጺኖም። ሓረስቶት ንኡስ ዞባ ሃይኮታ ልዕሊ 14,000 ሄክታር ንምሕራስ ካብ ፈለማ ወርሒ ሓምለ ጀሚሮም ኣብ ሓያል ንጥፈታት እዮም ተጸሚዶም ዘለዉ። እዚ ጻዕርታት እዚ ምህርቶም ክሳብ ዝሓፍሱ ክቕጽል እዩ መዘኻኸሪ ቀሪቡ ዘሎ። ወኪል ኤሪና ተስፋኣለም ኪዳነ ንዘዳለዎ ጸብጻብ ብርሃነ ዓንደመስቀል። ሓረስቶት ንኡስ ዞባ ሃይኮታ ምህርቶም ኣብ ቆፎኡ ክሳብ ዝኣቱ እኹል ምክትታልን ክንክንን ከካይዱ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኢንጂነር ዳዊት ብርሃነ ኣዘኻኺሩ። ኢንጂነር ዳዊት ንኤሪና ኣብ ዝሃቦ ሓበሬታ፣ ክራማት ቀልጢፉ ብምጅማሩን እኹላት ትራክተራት ኣብ እዋነን ስለ ዝመጽኣን፣ ሓረስቶት ብዘይ ጸገም ሕርሻዊ ንጥፈታቶም ከሰላስሉ ከም ዝጸንሑ ጠቒሱ፣ ድሕሪ ማሕረስ ዘሎ ንጥፈታት ንምዕዋት ዘይተሓለለ ጻዕርታት ከካይዱ ጸዊዑ። ኢንጂነር ዳዊት ኣስዒቡ፣ ሓረስቶት ብሕጽረት ዘርኢ ከይሰናኸሉ እውን ሚኒስትሪ ሕርሻ 100 ኩንታል ምሩጽ ዘርኢ ከም ዝዓደለ ኣብሪሁ። ናይ 2014 ክራማት ካብ ዕለት 1 ወርሒ 7 ኢና ክንሓርስ ጀሚርና። እቲ መደብ ከኣ ብክልተ ኣገባብ ኢና ሒዝናዮ ዘለና፣ ብመንግስትን መንግስታዊ ገራጭ ዝሕረስ መሬትን ብናይ ትራክተር ናይ ውልቅን ዝሕረሳ፣ እቲ ሳልሳይ ከኣ ብናይ ያታዊ ማሕረስ ማለት እዩ። ኣብ ንኡስ ዞባና ዳርጋ እቲ ዝበዝሐ ብትራክተር እዩ። እቲ ህዝቢ መብዛሕትኡ ብትራክተር እዩ ዝሓርስ። ሕጂ ናይ ትራክተር ናይ መንግስትን ጀሚሩ ኣሎ፣ ብያታዊ እውን ማዕረ ማዕረ ይብኒ ኣሎ። ኣብ ናይ ለዘበን ዓመት ናይ 14,246 ሄክታር ዝኸውን ከም መደብ ንኽሕረስ ሒዝናዮ ኣለና ማለት እዩ። ኣብዚ ሕጂ ከባቢ 600 ዝኸውን ብናይ መንግስቲ ሓሪስና ኣለና። ብጠቕላላ ናይ 2,500 ሄክታር ዝኸውን ሓሪስና ኣላ፣ ብናይ መንግስትን ብናይ ውልቅን ማለት እዩ። ሓረስቶት እቲ ንኡስ ዞባ ኣቐዲሞም ብዝናብ ክራማት ተባሕጒጉ ኣብ ዝጸንሐ ናይ ሕርሻ መሬት ናይ ምዝላይን ምምድማድን ንጥፈታት ምክያዶም ኣብ እቶታውነት እወታዊ ተራ ከም ዘለዎ ዝጠቐሰ ተጸዋዒ ልምዓት ቡቕሊ ኣብቲ ንኡስ ዞባ መንእሰይ ሰሎሞን ጸሃየ ብወገኑ፣ ብቐጻሊ ሞያዊ ምኽርን ጎስጓስን ከም ዘካይዱ ኣብሪሁ። ኣብ እዋኑ እየን መፅአን። ናይ ሎሚ ዓመት ትራክተራት ናይ መንግስቲ ብስፔሻሊ ኣብ እዋኑ እየን መፅአን፣ ኣብ እዋኑ ኸ ይሓርሳ ኣለዋ። ኣብ ካልእ ምምሕዳር ከባቢታት ዘማልኣሉ ህልዋ ኾን ክሳብ ዓለቡ ግን ኣብዛ ሓሸንኪት ዘለዋ ብሙሉእ ናይ ትራክተራት ናይ መንግስቲ እየን። ከምኡ ክፍሊቱ፣ ኣድማዕነቱ ውፅኢታዊ ስለ ዝኾነ ቀዳምነት ብናይ ትራክተራት መንግስቲ እዩ ዝዕመም። ኣብ እዋኑ ብምምፀን ህዝቢ ብኣግኡ ተዳልዩ ስለ ዝፀንሐ ምስ ክራማት ብምዃኑ ኣብ ፅቡቕ ንጥፈታት እየን ዝርከባ። ሓረስቶት ብወገኖም ንኤሪና ኣብ ዝሃብዎ ሓበሬታ፣ ሎሚ ዓመት ትራክተራት ኣብ ግዜአን ብምምፀአን ኣብ ሕርሻዊ ንጥፈታቶም ልዑል ሓገዝ ከም ዝረኸቡ፣ ነቲ ምሕድግ ዝበለ ናይ ሕርሻ መሬት ድማ ብያታዊ ኣገባብ ከም ዝሓረስዎ ብምምልካት፣ ዘድሊ ቅድመ ምድላዋት ብምክያዶም ምስ ዘሎ ትስፉው ክራማት ተደሚሩ ርቡሕ ምህርቲ ክሓፍሱ ትስፉዋት ምዃኖም ኣረጋጊጾም። ሎሚ ተቐሪበን ዘለዋ፣ ኣብ ሓጋይ ተቐሪበን፣ እዚ መሬት እዚ ተገምጢሉ እቶት ክንረክብ ንዓና ዘይኮነስ ንኻሊእ ክበፅሕ ዝግብኦ መሬት እዩ እዚ። ተምሃሮ ኣፍልጦኦም ኣብ ሕጊ ኣዕብዮምን ብክብርታት ሕብረተሰቦም ተገንዚኦምን ኣብ ምክልኻል ገበናትን በደላትን ብዝሓየለ ክነጥፉ ኣዛዚ መደበር ፖሊስ ንኡስ ዞባ ሓጋዝ ምኽትል ተለንተ ክፍለየሱስ ኢሳቕ ኣዘኻኺሩ። ኣብ ወፍሪ ልምዓት ተዋፊሮም ንዘለዉ ተምሃሮ ኣብ ዝሃቦ ኣስተምህሮ ምኽትል ተለንተ ክፍለየሱስ ተፈጢሮም ንዘሎ ባይታን ጸጋታትን ብዝግባእ ተጠቒሞም ብመንፈዓቶም ተወዳደርነቶምን ንኻልኦት መንእሰያት ኣርኣያ ክኾኑ ከምኡ እውን ንቕሓቶም ኣበሪኾም ሰላምን ጸጥታን ከባቢኦም ኣብ ምውሓስ ክጽዕሩ ተላብዩ። ምስ ናይ ዝሓለፈ ዓመት ብምንጽጻር መጠን ገበናትን በደላትን ኣብ ዝሓለፈ ሽዱሽተ ኣዋርሕ ብ14 ሚእታዊት ከም ዝጎደለ ዝሓበረ ምኽትል ተለንተ ክፍለየሱስ፣ ሓደጋታት ተሽከርከርቲ ኣብ ሰብን ንብረትን ዘስዕቦ ጉድኣት እናዓበየ ይመጽእ ብምህላው፣ መራሕቲ ተሽከርከርቲ ኣብ ጉዕዞኦም ዕቱብ ጥንቃቐታት ከዘውትሩ ጸዊዑ። ራእይ ፖሊስ ኤርትራ ሰላም፣ ርግኣትን ልዕልና ሕግን ዝሰፈኖ ሕብረተሰብ ምህናጽ እዩ ዝበለ ምኽትል ተለንተ ክፍለየሱስ፣ ህዝቢ ምትሕብባሩ ምስ ፖሊስ ኣሐይሉ ኣብ ምክልኻልን ምቁጽጻርን ገበናትን ሓደጋታትን ዘለዎ ኣበርክቶ ክብ ከብል ምእንቲ ኣብ ሕጊ ዘለዎ ኣፍልጦ ከበርኽ ኣዘኻኺሩ። ተምሃሮ ብወገኖም ዝወሃብ ኣስተምህሮን ዝካየድ ጎስጓሳትን ኣብ ሕጊ ምሉእ ኣፍልጦ ንክህልዎም ዝሕግዝ ምዃኑ ብምጥቃስ፣ ሓደጋታት ተሽከርከርቲ ንምቁጽጻር ዝሕግዝ ምልክታት ኣብ ከተማ ሓጋዝ ብብዝሒ ክትከል፣ ጥዕነአን ዘይተረጋገጻ መኻይን ድማ መግትኢ ክግበረለን ተላብዮም።